ሰላም ኣምላኽ ንዓኹም ህፃናት ከመይ ቀኒኹም? ሕጂ ኸ መቐፀልታ ዛንታ ካብ ቃል ኣምላኽ ሒዘልኩም መፅእ ኣለኹ። ሓራይ ዶ? ንፉዓት ህፃናት ሓደ ግዜ ህፃናት እንታይ ኮይኑ መሲልኩም? ሓደ ቄርኔሎስ ዝበሃል ሰብኣይ እዚ ሰብኣይ ትሪእዎ ኣለኹም ንሱ ኢጣልያዊ ኮይኑ ሓለቓ ወተሃደር እዩ ማለት ንወተሃደራት ዝመርሕ 100 ወተሃደራት ንሱ መሪሕዎም ናብ ኩናት ይኸይድ ማለት እዩ። ሓራይ ዶ ህፃናት? ንፉዓት ንሱ ግን ኩሉ ግዜ እንታይ ይገብር ነይሩ መሲልኩም ህፃናት? ነቲ ናይ እስራኤል ኣምላኽ ምክንያቱ ንሱ ወዲ ኢጣልያዊ ወይ ከዓ ወዲ ሮማ እዩ። ሓራይ ዶ? ኩሉ ግዜ ግን ነቲ ናቱ ዓልየት ህዝቡ ዝኣምንሉ ኣምላኽ ኣይኣምኖን እዩ ነይሩ ብጀካ ነቲ ሓደ ኣምላኽ ሰማይን ምድርን ዝፈጠረ እቲ ናይ እስራኤል ኣምላኽ ንእስራኤላውያን ዝመርሖም ዝነበረ ንዕኡ ጥራይ እንታይ ይገብር ነይሩ መሲልኩም ህፃናት? ኩሉ ግዜ ናብኡ ይፅሊ ናብኡ ከዓኒ መስዋእቲ የቕርብ ነይሩ። ሓራይ ዶ? ሓራይ ሓደ ግዜ እንታይ ገይሩ መሲልኩም ህፃናት? ቄርኔሎስ እንታይ ገይሩ መሲልኩም ህፃናት? ሓደ ግዜ ኣትዩ ኣብ ገዝኡ ከምቲ ልማዱ ዝገብሮ ነበረ ኩሉ ግዜ ይፅሊ ነይሩ። ናብ መን ይፅሊ ነይሩ ኢለኩም ህፃናት? ናብቲ ናይ እስራኤል ኣምላኽ። ሓራይ ዶ? ነቲ ሰማይን ምድርን ዝፈጠረ ኣምላኽ ማለት እዩ። ድሓራይ ሓደ ግዜ ከምዚ ኮይኑ ህፃናት ሃንደበት ኦይ ሪኢኹም ህፃናት ሰንቢዱ ምክንያቱ እንዳፀለየ ከሎ መልኣኽ እግዚኣብሔር መፅዩ። ድሓር እንታይ ኢልዎ መሲልኩም ህፃናት? እዚ መልኣኽ እግዚኣብሔር ቄርኔሎስ ኢልዎ ናትካ ጸሎት ኢልዎ ኣብ እግዚኣብሔር ተሰሚዑሎ ኢልዎ። ስለዚ እግዚኣብሔር ንጸሎትካን መስዋዕትኻ ስለ ዝተቐበሎ ንስኻ ኣብ ቅድሚ እግዚኣብሔር ቅቡል ኢኻ ኢልዎ። ድሓረይ ህፃናት እንታይ ኢልዎ መሲልኩም? ሕጂ እንታይ ትገብር ኢልዎ። ጴጥሮስ ሽሙ ሓደ ካብቶም ኣይሁዳውያን ኣለዉ ሓደ ሰብኣይ ኢልዎ ከድካ ንዕኡ በቶም ናትካ ተለኣኽቲ ጌርካ ፀዋዓዮ ኢልዎ። ምስ ፀዋዕኻዮ ኢልዎ ኩሉ ትሱ ዝበለካ ስምዓዮ፣ ንሱ ዝገበረካ ግበር፣ ንሱ እቲ መገዲ ከርእየካ ኢልዎ። ድሓር ገሪሞ ሕራይ ኢሉ ህፃናት። ድሓረይ ህፃናት ልክዕ ከዓ ከምኡ ንጴጥሮስ ትዝክርዎም ሽ ሰብኣይ ጴጥሮስ ሽሙ ንጎይታ የሱስ ክርስቶስ ወዲ መዝሙሩ ዝነበረ ንፉዓት ህፃናት ጴጥሮስ ከዓኒ ኣብ ናሓሲ ኣብ ልዕሊ ገዛ ተሰቂሉ ትሪእዎ ኣለኹም። በዚኣ ኣስካላ ገይሩ ኣብ ላዕሊ ደይቡ ናብ እግዚኣብሔር እናፀለየ ከሎ ሃንደበት ከዓ እንታይ ኮይኑ መሲለኩም ህፃናት? ሪኢኹም ህፃናት? ልክዕ ከዓ ንዕኡ ብራእይ ብዙሓት እንስሳታት ርኢዩ ሰንቢዱ ሽዑ ዋ እንታይ እዩ እዚ ገለ ኢሉ ድሓረይ ህፃናት ጴጥሮስ ሰንቢዱ ዋ እዚኦም እንታይ እዮም ኢልዎ። ድሓር እግዚኣብሔር መንፈስ ቅዱስ እንታይ ኢልዎ መሲልኩም? ካብዚኣቶም ኢልዎ ሓሪድ ካብ ብላዕ ኢልዎ። ድሓር ጴጥሮስ ሰንቢዱ ሪኢኹም ህፃናት? ምክንያቱ ኣብ እስራኤል ኩሎም እዚኦም እንስሳ ይብልዑን እዮም። ሓሸማ ይብላዕን እዩ። ምክንያቱ ኣብ ኣይሁድ ባህሊ ብናይ ሙሴ ሕጊ ፍፁም ስለ ዘይብልዑ እዚኦም ፍንፉናት እዮም ኣነ ኣይበልዖም ነይሉ። ሪኢኹም ህፃናት? ኣነ ኣይበልዖም እዚኦም ፍንፉናት እዮም ኢልዎ። ድሓር ግን እግዚኣብሔር ኣምላኽ እንታይ ኢልዎ መሲልኩም ህፃናት? እቲ እግዚኣብሔር ዘንፅሖ ንስኻ ኣይተርክሶ ኢልዎ። ሪኢኹም ህፃናት? ምክንያቱ ጎይታ የሱስ ክርስቶስ ኣብ ንዓለም ምልእቲ ኣብ መስቀል ክስቀል ከሎ ንኩሉ እንታይ ገይርዎ? ነፃ ገይርዎ ወይ ከዓ ንፁህ ገይርዎ ማለት እዩ።
ድሕሪኡ ጴጥሮስ ገሪምዎ ገሌሉ ድሕሪኡ እንታይ ኢልዎ መሲልኩም እግዚኣብሔር ኣብ ደገ ሰባት ይመፁ ካለዉ ናባኻ እሞኒ ከይተወላወልካ ወይ ከዓ ከይተጠራጠርካ ምስኣቶም ክሂድ ኢልዎ ድሓር ሰንቢዱ ምክንያቱ ትዝክሩ ኢኹምሽ ንቄርኔሎስ ሰብ ስደት ንጴጥሮስ ፀዋዓየ ኢልዎ እግዚኣብሔር ንፉዓት ህፃናት ምክንያቱ እግዚኣብሔር ኣምላኽ ከምዚ ገይሩ ሕጂ ንጴጥሮስ ተዘይምህሮ ነይሩ ንሱ ናብቶም ኣህዛብ ወይ ከዓ ናብቶም ኣይሁድ ዘይኮኑ ክኸይድ ኣይክእልኒ ምክንያቱ ብባህሊ ናይ ኣይሁድ ህፃናት ናብ ናይ ካልእ ሰብ ገዛ ኣይኣትውን እዮም ምስኡ ኮፍ ኣይብሉን እዮም ኣይበልዑን እዮም ሓራይዶ ህፃናት ንፉዓት ሪኢኹም ህፃናት ጴጥሮስ ናብቲ ናይ ቄርኔሎስ ገዛ ምስ መፀ በቃ ከይተጠራጠረ ሪኢኹም ነዚ ቆልዓ ሓቂፍዎ ንፉዓት ህፃናት ምክንያቱ ጴጥሮስ እግዚኣብሔር ኣምላኽ ምሂርዎ ምክንያቱ ጎይታ ኢየሱስ ክርስቶስ ንፍቕሪ ንዓለም ክዓርቃ ስለ ዝመፀ ምስ እግዚኣብሔር ኣቦ ሓራይዶ ንፉዓት ህፃናት ድሓረይ ናብቲ ገዛ ኣትዩ ጴጥሮስ ሽዑ ጴጥሮስ እንታይ ክብሎም ጀሚሩ መሲልኩም ህፃናት ሪኢኹም እግዚኣብሔር ኣምላኽ ብራእይ ገይሩ ንዓይ ስለ ዘርኣየኒ ናባኹም መፅእ ኢልዎም ስለዚ ኢልዎም ጎይታ ኢየሱስ ክርስቶስ እግዚኣብሔር ኣምላኽ ሰብ ኮይኑ ካብ ሰማይ ወሪዱ ኢልዎም ንዓኻትኩምን ንዓናን ክዓርቀና ሓደ ክገብረና እንደገና ኢልዎም ናብታ መንግስቲ ኣቦ ናብኡ ብሓደ ክእትወና ደቁ ክገብረና ኢሉ ጎይታ ኢየሱስ ክርስቶስ ናባና ሰዲድዎ ጎይታ ኢየሱስ ክርስቶስ ከዓ ኣብ ክንዲ ኩላትና መይቱ ወይ ከዓኒ ስለ ኩላትና ከዓኒ ኣብ መስቀል እንታይ ኮይኑ መይቱ ኢልዎም ብሳልሳይ መዓልቲ ከዓኒ ንሞት ስዒሩ ተሲኡ ኢሉ ነጊርዎም ድሓራይ ህፃናት ኩሎም እዞም ቤተሰብ ናይ ቄርኔሎስ ኩላቶም ተሓጒሶም ገሪሞም ሽዑ ንጎይታ ኢየሱስ ክርስቶስ ክቕበልዎ ከም ናይ ግሊ መድሓኒኦም ከዓኒ ከኣምንዎ ኩሎም ተቐቢሎሞ ድሓራይ ህፃናት ንኩላቶም ብስም ጎይታ ኢየሱስ ክርስቶስ ስለ ዝኣመኑ ንኩሎም ብማይ እንታይ ገይሮም ኣጠሚቖሞም ሪኢኹም ህፃናት ኩሎም እቶም ፋሚሊ ኩሎም እቶም ስድራ ቤት ማለት እየ ህፃናት እቶም ናይ ቄርኔሎስ ኣህዛብ ከለዉ ካብ ኣይሁድ ዘይኮኑ ከለዉ ንሳቶም ከዓኒ ልክዕ ከምቲ በዓል ጴጥሮስ መንፈስ ቅዱስ ዝተቐበሉ ከምኡ ውህበት መንፈስ ቅዱስ ከዓ ተቐቢሎም ሪኢኹም ህፃናት እግዚኣብሔር ኣምላኽ ፍቕሪ ስለ ዝኾነ ንኩሎም ነቶም ኣህዛብ ዝበሃሉ ዝነበሩ ኣይሁድ ዘይኮኑ ንኣይሁድ ንኩሎም ብማዕረ እግዚኣብሔር ኣቦ ስለ ዘፍቀረና ብጎይታ ኢየሱስ ክርስቶስ ገይሩ ንኩላትና እንታይ ገይሩ ምስልኩም ሓደ ስድራ ቤት ገይርና ማለት እዩ ህፃናት ሓራይዶ ሪኢኹም ኩሎም ተሓጒሶም ምክንያቱ ቀደም ህፃናት ኣብ መንጎ ሪኢኹም እዚ ምሽ ጴጥሮስ እዩ ኣብ መንጎ ጴጥሮስን እቶም ካልእ ኣይሁድ ዘይኮኑ ህዝብን ፍቕሪ ኣይነበረን ምክንያቱ ፍልልይ ነይሩ ነንሕዶም ብሓንሳእ ሰላም ኣይበሃሉን እዮም ነይሮም ሪኢኹም ጎይታ ኢየሱስ ክርስቶስ ግን ስለ ኩሉ ዓለም ስለ ዝመተ ኩሉ ሰብ ንኽፋቐር እንታይ ገይሩ ማለት እዩ ደሙ ከፊሉ ብኡ ገይሩ ከዓኒ ናብታ ሰማያዊ መንግስቲ ናይ ኣቦ እንታይ ገይርና ሓደ ስድራ ቤት ገይርና ማለት እዩ ህፃናት ሓራይዶ ንፉዓት ህፃናት ሪኢኹም እግዚኣብሔር ኣምላኽ ህፃናት ፍቕሪ እዩ ጎይታ ኢየሱስ ክርስቶስ የፍቅረኩም እዩ ኣብ ዝቕፅል ታሪክ ከዓ እንታይ ከም ድኸውን ሒዘልኩም ክመፅአ ናይ ኢየሱስ ፍቕሪ ዘገርም እዩ ናይ ኢየሱስ ፍቕሪ ዘገርም እዩ ናይ ኢየሱስ ፍቕሪ ዘገርም እዩ ዘገርም ፍቕሪ ላዕሊ ዓይን ወጾኒና ታሕቲ ዓይን ወርዶኒና ስፍሓት ዓይን ስፍሮኒና ዘገርም ፍቕሪ ናይ ኢየሱስ ፍቕሪ ዘገርም እዩ ናይ ኢየሱስ ፍቕሪ ዘገርም እዩ ናይ ኢየሱስ ፍቕሪ ዘገርም እዩ